ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ርእየተ ሄዋን፣ ኣብ ሓቀኛ ታሪኽ ዝተመርኮሰት ፍቕራዊት ልብወለድ ዛንታ፣ ቀዳማይ ክፋል። ደራስን ተራኽን ተሾመ ሰሎሞን። ወጋሕታ ሰዓት 6 እዩ ነይሩ። ሰንበትን ባሕትን ብምንባሩ፣ መሊአንኣ ዝሓደራ ናይ ኮመዲኖ ሰዓት ብደጋጋሚ ደወል ምስ ገበረት፣ ዮዲት እያ ቀዲማ ካብ ድቃሳ ተበራቢራ። ዝሓደራሉ ክፍሊ ፍኒስትራ ከፊታ ንግዳም ጠመተት እሞ፣ ነታ ኣብ ጎድና ማዕረ ማዕረኣ ኮይና ኣብ ዓሚቕ ድቃስ ተዋሒጣ ዝነበረት መሓዛኣን መሳርሕታን፣ "ሄለን፣ ኣቲ ሄሉ፣ ኣቲ በጃኺ ተስኢ ቀቲሩ" እናበለት ነቕኒቓ ተስኣታ። "ኣነ ንሳሌም ከተስኣ፣ ገጽኪ ተሓጻጸቢ እሞ ንኽልቴና ነጸላ ቀርቢ" ኢላታ ናብ መደቀሲ ሳሌም ኣምርሐት። ማዕጾ ሳሌም ብተደጋጋሚ እኳ ይኹሕኳሕ እንተነበረ፣ ንሳ ግን ሰትያቶ ዝሓደረት መስተ ስኽራን ምግዳፍ ዝኣበያ ክትመስል፣ ነዚ ኩሉ ናይ ዮዲት ኳሕኩሒት ፈጺማ ምስማዕ ሰኣነቶ። ንቕጽና ሳሌም ዝፈታተና ዮዲት ዝሓረቐት እንክትመስል፣ ጎረባብቲ ክሳብ ዝሰምዕዋ ኣትሪራ ንማዕጾ ሳሌም ደሰቐቶ። ድሕሪ ክንደይ ነድሪ ዝተሓወሶ ጻውዒት፣ ድምጺ ናይቲ ደቂሳቶ ዘላ ክፍሊ ማዕጾን ግን ሳሌም ሰንቢዳ ተበራበረት። "ኣቲ ቀስ ዘይትገብርዮ እቲ ማዕጾ፣ እንታይ ዓይነት ሰብ እያ ወደይ?" እናበለት ርእሳ እናቐንዘዋን ማዕጾ ከፈተቶ። ብሕርቃን ተቓጺላ ዝጸንሐት ዮዲት ድማ፣ "ኣቲ ሳሌም ኣኽፊእኺ እምበር፣ ንመስተ ጋሻ ዲኺ?" እናሰምዐት ዘጽቀጠት መሲልዋ ስምዒታ ሓዊሳ ተዛረበት። "ክሳብ ክንድዚ ልብኺ ኣጥፊእኺ ትድቅሲ? ድርብ በዓል ሰንበትን ባሕትን እኮ እዩ። ንዕናይ ቤተክርስትያን ተሳሊምና ንምጻእ። ሰቲ ተማሊእና ኸኣ ቡናና ንሰቲ" ደገመት። ሳሌም ግን ኣፋ ከፊታ እናመሃቖት የእዳዋ ዘርጊሓ ትመጣላዕ ነበረት። ገና ከም ዘይተበራበረት ስለ ዘስተባህለትላ ድማ፣ "ተሓጻጸቢ ሳሌም ማዓረይ" በለታ ብስምዒት ዝተዛረበታ ግዲ ሰኪፍዋ። ከም ዋና ባር ኣብ ልዕሊኣ ዘለዎ ኣኽብሮትን ፍቕርን ንምግላጽ። "ኣቲ ጂዳ ሓፍተይ፣ ሓቀይ ምስማዕ ክኣብየኪ። ናይ ትማሊ መስተስ ፍሉይ እዩ። ገለ ኢኽን ኣስቲኽናኒ። ከምዚ ኮይነ ዘይፈልጥ?" በለት፣ ካብቲ ኩሉ ግዜ ነብሳ ክብድብድ ከም ዝበላ እናተረድኣ። "ዓመይ መዓረይ፣ ብልሓትክን ደኣ ፈለጥ እምበር፣ ቢራ ዶ ከምዚ ይገብር እዩ?" በለታ እሞ፣ ሳሌም ዝኸወለቶ ዝመስላ ዝነበረ ሕማም ፍቕሪ፣ ሰኺራ ምስጢራ ሙሊቓ ከይትኸውን እናተሰከፈት፣ ፍሽኽ ምስ በለታ፣ ተተሓሒዘን ሰሓቓ። መልክዕ ሳሌም እንክትርኢ፣ እቲ እግዚኣብሄር ኣብ ፍጡራቱ ኣድልዎ ኣይገበረን፣ ንኹሉ ነናቱ ጸጋን በረኸትን ሂቡ እዩ ብማዕረ ፈጢርዎ ዝብል ኣበሃህላ ፍጹም ንምእማኑ እዩ ዘሸግረካ። ምኽንያቱ፣ ግርማ ሞገስ ሳሌም ስቕ ኢልካ እንተስተብሂልካሉ፣ ኣፈጣጥራኣ ሓለፋ ከም ዘለዎ ንኽትኣምን ሓንቲ ቆላሕታ ጥራይ እያ ተድልየካ። ኣምላኽ ረቂቕ ጥበቡን ውሕልነቱን ንኸመስክር ክብል ተኣኒኑ ዝፈጠራ ኣብነት ሄዋን እያ። ገለ ተዛረብቲ፣ ካብ ምሒር ተምሳጥ ደረት መልክዕ ኣብ ሳሌም ኣድማስ ኢሉ እናበሉ እዮም ንትዕድልታ ብውሑድ ቃላት ዘድንቕዎን ዝውድስዋን። እዚኣቶም እቶም ካብ ሰላምታ ዘይሓልፍ ኣፍልጦ ዘለዎም ክኾኑ ከለዉ፣ ንመልክዓ ዘድንቑ፣ ኣብ ውልቃዊ ባህርያታ ቅሬታ ዘለዎም ሰባት ከኣ፣ "ኣታ መልክዕ ደኣ ሕጻባ እንድዩ ዝስተ? ዓይና እንደሞ ናይ ክራይ ኮይኑ በጃኻ። ሎሚ ምስቲ ሓደ፣ ጽባሕ ምስቲ ሓደ። ሓደ ተሓዚኣ ክሓስም ውቃብኣ ዘዋር እዩ በጃኻ። መልክዕ ከምዚ ገይሩ ዘታልል ተኾይኑ ኣይትተዓደሎ እዩ ዘብል" እናበሉ፣ ነቲ በብግዜኡ ብሽፋን ፍቕሪ እናቐያየረት ተዝሮም ኣጉባዝ እናዘከሩ የማርርዋ። ቀረባ ዝፈልጣኣ መተዓብይታ እውን እንተኾና፣ መልክዓ ምስ ነብሰን ኣወዳዲረን ፍጥረተን እየን ዝንዕቃ። ኣብ ዝተኣካባሉ ኣጋጣሚ፣ እንተስ ጓል ንጓል ዘይተድንቓ ኮይና፣ እንተስ ዘዝጠመትኦም ኣወዳት እናቐደመተን ቅንአን ንውሽጠን ቀቢረን፣ በታ ኢንታኣ ክሓሚኣ ከለዋ፣ "ኣብዚኣ ኣላ ኸኣ ጽብቕትን ዕይንትን" እናበላ እየን ተሃነን ዘውጽኣላ። ብሓቂ ካብ ጽፍሪ እግራ ክሳብ ጸጉሪ ርእሳ ኩሉ ክፍሊ ኣካላታ ተደጋጊፉ ዘይኮነ፣ ነፍሲ ወከፍ ነናቱ ጽባቐን ስሕበትን ሒዙ እዩ ኣኣብ ቦትኡ ተሰኺዑ። ነፍሲ ወከፉ ድማ ናይ ገዛእ ርእሱ ብርሃን እናፈነወ ስሕበት ጠማቲ እዩ ዘሰስን። መሬት ወጊሑ እዩ ነይሩ። ኣብቲ ዓቢ ጎደና ናብ ቤተ ክርስቲያን ዝወስድ ጽርግያ ሓሓሊፉ ነጸላ ዝተኸድኑ ኣቦታትን ኣዴታትን ብህድኣት ናብ ቤት ኣምላኽ ክሳጉሙ ይረኣዩ። ሰለስቲኤን ልቢ ዝልበን ቤተ ክርስቲያን ክፈትዋ መዓት እየን። ዝመጸት በዓል ሰተት ኣየብልኣን እየን። ንሳሌም ክጨርቃላ እንተደልየን፣ ሳሌም እኮ ምስ ኣፍቀረት ጥራይ እያ ቤተ ክርስቲያን ዘፍትወላ እየን ዝብልኣ። ኣብዛ ህሞት እዚኣ እንተስ ተግባረን ኣሰኪፍወን፣ እንተስ ሕልናኣን ይቃወመን ነይሩ። ፈውሲ መሓላ ሓንቲ ቃል ከየውጽኣ ክኸዳ ድሕሪ ምጽናሕ፣ ሄለን ሃንደበት ብውሽጣ ተሰላስሎ ዝጸንሐት ሓሳባት ሰዓራ እሞ፣ እውይ ንሕናስ ምሉኣት ሰባት ዲና ክንበሃል? እውይ ናትና ድፍረት እኮ! ዝሓደርኦ ሆይሆይታ ኣብ ቅድሚ ዓይና ቅጅል ኢሉ ብኣግርሞት ተዛረበት። ሳሌም ሃንደበታውነት ዘረባ ሄለን ድዩ ዋላስ እቲ ዘረባ ዘይምልከታ ጌራ ወሲዳቶ ካብ ልባስ ሰሓቕ ፈነወቶ። እንተ ዮዲት ግን፣ ኣቲ መዓረይ፣ ዘለኺ ህይወት ክሳብ ክንድዚ ዘባሳጭወኪ ተኾይኑ ኩሉ ጠንጢንኪ ቆቢዕኺ ደፊእኺ ገዳምኪ ዘይትኣትዊ? እዋ! ምስ በለታ፣ ሳሌም ሞፍታኣ ረኺባ ሓላፊ መንገዲ ክሳብ ዝጸርፈን እዩ ስሒቕዋ። ብሰሓቕ ሳሌም ክልቲኤን እኳ እንተሓረቓ፣ ከም ኣስራሒተን መጠን ስለ ዘኽብርኣ፣ ከም ድላያ ከም ዓሻ ክትስሕቕ ቃል ኣየምለቖላን። ብምሒር ሰሓቕ ዝነብዓ ኣዒንታ ብነጸላኣ እናደረዘት፣ ሓቅኺ ኢኺ እኮ ትሄሉ ማዕረ፣ ግን ሰብ ዘይገብሮ ኣይገበርናን። ወዲ ሰብን ሓጢኣትን መኻይዲ እዮም። ፈውሲ ሓጢኣት ዶ ኣይኮናን ሕድገት ክንልምን ቤት ኣምላኽ ንመጽእ ዘለና? በጃኺ ከምኡ ኣይትበሊ ኢላ ገና ፍሽኽ እናበለት ማዕዳኣ ለገሰትላ። ኣንቲ ስቕ ኢላ እምበር ልዕሊ ሰባ ነቲ ኬፋት ንሳ ትደልዮ። ግርም እባ ጭርም ሓዲርካ ምስ ወግሐ ከምዛ መንጊግና ዘስተናያ ምሳና ጸርጸር ትብለልና። ደሓር ከኣ ክነግረኪ ዘለኽዮ ህይወት ምርጫኺ እዩ እምበር ዘገድደኪ ሰብ የለን። ዮዲት ሕርቃና ምኽዋል ስኢና ክትገንሓ ፈተነት። ምልልሰን እናበርትዐ ስለ ዝኸደ፣ ሳሌም እውን ድሮ ኣብ ቀጽሪ ቤተ ክርስቲያን ከም ዝበጽሓ ቀዲሙ ተረድኣ። እሞ፣ ቅበላ ሕጂ ዘምጸና ንግበር በለተን ገጻ ዕትብ ኣቢላ። ምልልሰን እናበርትዐ ስለ ዝኸደ፣ ሳሌም ድሮ ኣብ ቀጽሪ ቤተ ክርስቲያን ከም ዝበጽሓ ቀዲሙ ተረድኣ እሞ፣ ስቕ በላ ሕጂ ዘምጸና ንግበር በለተን ገጻ ዕትብ ኣቢላ። ንኽሳለማ ድማ ብትእምርተ መስቀል ገጸን ከማዕትባ ጀመራ። ገዛ ምስ ተመልሳ፣ ሄለን እብረኣ ስለ ዝነበረ፣ ከምቲ ኩሉ ግዜ ካብ ቤተ ክርስቲያን ክምለሳ ዝገብርኦ ዝተማልኦ ሰቲ ነስኒሳ፣ ሽምዓ ወሊዓ፣ ዕጣና ሃገግግ ኣቢላ፣ ኣወል ቡን ክትቀድሕ ምስ ጀመረት፣ ቢቢሲ ብደገ ጸኒሑ ህርግ ኢሉ ኣተወ። ሳሌም ንቢቢሲ ምስ ረኣየት፣ ብድርኡ ደልየካ ኣለኹ ምጸኒ ዝበለቶ ዘኪራ፣ እሂታ ቢቢሲ፣ ካብ መዓስ ደኣ ጨሪምካ ሓዲርካ ንግሆ ትስእ? በለቶ። ትማሊ ሰኺሩ ከሎ ዝቖጸረቶ ዝዝክሮን ዘይዝክሮን ንኸተረጋግጽ። እዋእ፣ ትማሊ እንታይ ዲኺ ኢልክኒ? ኣነ ኸኣ ጽባሕ ክነግረካ እየ፣ ጽባሕ ክህበካ እየ ዝብለኒ ሸርሻርየይ ትፈልጢ ዲኺ? ክገርመኪ ኮፍ ኢለ እየ ሓዲረ። ናይ ደሓን ዲኺ ኸ? ዶስ ከምቲ ልሙድ እዩ? እንታይ ሓድሽ ነገር ኣሎ ድዩ? ኢሉ ሕቶታት ደርደረላ። ሳሌም ብወገና ፍሽኽ እናበለት ዓይና ጸቐጠትሉ እሞ፣ ንበይኑ ተዕልሎ ዕላል ከም ዘለዋ ቀልጢፉ ተረድኣ። ጭርቃን ዘይምነዎ ቢቢሲ፣ ሰላም ዘይበለና ኢለን ተነፊሐን ንዝረኣየኦ ዮዲትን ሄለንን ንኸዛርበን፣ እዛ ባሕቲ ኸኣ ኣውደ ኣመትክን እያ። ባሕቲ እኮ ነዘን ሰባራት ኣባራት ዝሰርሓን ናይ በይንኽን ፋሲካ እያ። ሕጂ ኸ ተስፋ ዝቖረጹ፣ ገንዘቦም እንዳበተኑ ዝኸዱ፣ ምስ ኣንስቶም ዝተባእሱ፣ ኣምጽኣልና ኢልክን ዲኽን ክትልምና ቤተ ክርስቲያን ኣርፊድክን? ምስ በለን፣ ዮዲት እኳ ዘረባ ቢሲ ስለ ዘዛንያ ስሒቓ እያ ሓሊፋቶ። እታ ብዘይ ንሱ ምስ ውሽጣ ምጉት ዘርፈደት ሄለን ግን ሕርቃና ምቁጽጻር ስኢናቶ፣ ሒዛቶ ዝነበረት መሽረፈት ናብ ቅድሚት ደርብያ ብዓይኒ ጽልኢ ተጸዊጋ እናጠመተት፣ ተስፋ ዝቖረጽኩም ደኣ ንህለኹም ዶ በዓል ንስኻ ብዘይ ጸሎት ዘይኮንኩም ትመጹ? ስቕ በል ግዳ ባሕትና ከይትደፍኣልና በለቶ ሕርቃና ከተተንፍስ። ንሳ እያ ሓሪቓ ትዛረብ ነይራ እምበር ቢቢሲስ ተሓጒሳ ድያ ኮርያ እኳ ኣየስተብሃለላን። ዝገርመኒ እኮ ኣምላኽ ከኣ ኣይሰምዓክን እምበር ጸሎትክን። ምሸት ክንደይ ዕድሉ ዝዘረዮ መፍትኾን ክኸውን? ዋይ ወዲ ኣዳም ረኺብካዮ ዘለኻ። ንነብሱ ሓዊሱ እቲ ምሸት ምስ ሰኸሩ ዘሕልፍዎ ውርደት እናተራእዮ። እታ ኮርያ ብሕርቃን ክትምልሰሉ ዝጸንሐት ሄለን ከይተረፈት ንዘረብኡ ገርሂ ባህርያቱን ተወሲኽዎ ነቲ ሰሓቕ ተሓወሰቶ። ገዛ ክሳብ ዝርበሽ ድማ ብሓባር ሰሓቑ። ቢቢሲ ኣቑሪሰን ቡን ምስ ኣስተይኦ ተረጋግዐ። ዋና ገዛ ማለት ሳሌም ሓደ ጸገማ ዝፈትሓላ ሰብ ቢቢሲ ስለ ዝኾነ፣ ኣፍቂራቶ ዘላ ወዲ ብመገዱ ክትረኽቦ ከም ትኽእል ስለ ዝፈለጠት እያ ብንግህኡ ዝዓደመቶ። ምኽንያቱ ቢቢሲ ፍሉጥን ካብቶም ኣለዉ ዝበሃሉ ጥዑማት መንእሰያት እዩ። ነገር ህይወት ብዕምቆት ዝርዳእ፣ ሰብ ክጽገም ክጉሂ ዘይፈቱ ኣዝዩ ጥዑም ባህርያት ዝውንን ሰብ እዩ። ፈለጥቱ ከዕልሉ ከለዉ፣ ጣዕምን ስቓይን ፍቕሪ ከም ቢቢሲ ገይሩ ዘስተማቐሮ ሰብ ፍጹም የለን። ፍቕሪ ኣይድገምን እዩ ዝብል መርገጺ ስለ ዘለዎ እዩ ድማ፣ ድሕሪ ሃንደበታዊ ሞት በኹሪ ኣፍቃሪቱ ተባሳጭዩ፣ ማዕጾ ልቡ ሓንሳብን ንሓዋሩን ለኪቱ ኣብ መስተ ዕቑባ ሓቲቱ እዮም ዝብሉ። ንሱ ብቓላቱ ብዛዕባ ፍቕሪ ክዛረብ እንከሎ፣ ፍቕሪ ቅድመ ኩነት የብሉን። ማለት፣ ከምዚ እንተኾይና ከፍቅራ እየ፣ ከምዚ እንተኾይና ኸኣ ኣየፍቅራን እየ ትብለሉ ስምዒት ኣይኮነን። ፍቕሪ ኣብ ህይወት ሓንሳእ እዩ ዝኽሰት። ካልኣይ፣ ሳልሳይ ዝብልዎ ግን ንዓይ ብጣዕሚ እዩ ዝገርመኒ። ደቂ ሰባት ብተፈጥሮና መመኽነይቲ ስለ ዝኾንና፣ ናይ ውሽጥና ስምዒት ኣብ ምግላጽ እውን ፍርሒ ድዩ ስክፍታ ስለ ዘለና፣ ንኹሉ ብድብድቡ ፍቕሪ ኢልና ንጽውዖ እምበር፣ ፍቕሪ ሓንቲ እያ። ኣይትድገም፣ ኣይትደጋገም፣ ኣይትሽየጥ፣ ኣይትልወጥ። እቶም ዕድለኛታት ብጸጋ ኣምላኽ ቀዳማይ ደረጃ ዝስርዑ ሰባት፣ ምስታ ፈለማ ዘፍቀራ ወይ ዘፍቀረቶ ክሳብ መጨረሻ ህይወቶም ይነብሩ። እዚ እቲ ኣብነት ህላወ ሓቀኛ ፍቕሪ እዩ። እቶም ማእከሎት ሰባት ግልብጥብጥ በሃልቲ ኸኣ፣ ቀዳማይ ፍቕሪ ብምኽሳሮም ውሽጦም ባዲሙ እንከሎ፣ ንስለ መርዓ ሓዳርን ከኣ ዘይንሶም ኮይኖም፣ ምስ ውሽጦም ከይተዓረቑ፣ ምስ ሕልንኦም ኣብ ረጽሚ ይነብሩ። ሰሓቖም ካብ ክሳድ ንላዕሊ እዩ። ሓንሳብ ብልቦም ከይሰሓቑ፣ ምስጢር ውሽጦም ከይሞልቆም፣ ምስ ልሳኖም ወትሩ ኣብ ሓለዋ ዝነብሩ ዓይነት ሰባት እዮም። እቶም ሳልሳይ ደረጃ ድማ፣ ገለ ተዛረብቲ እኳ እቶም ሰብ ስቡር ልቢ ኢሎም እዮም ዝጽውዕዎም። ኣማራጺታት ዘይኣምኑ፣ ዝተዛረብዎ ቃላት እናዘከሩ፣ ዝመሓልዎ ማሕላ ከይጠልሙ ብስጋ ዘይኮነ ብመንፈስ ኣብ ምቁር ፍቕሪ ዝነብሩ ሕልናውያን፣ ሩፍታ ዘለዎ ናብራ ዝነብሩ እዮም እናበለ ንነብሱ ካብ ዳግማይ ፍቕሪ ኮኒኑ፣ ብመንፈስ ምስታ ብህይወት ዘየላ ዊንታ ኣፍቃሪቱ ኣብ ምዉቕ መንፈሳዊ ፍቕሪ ከም ዘሎ ብሓበን ዝምድር። ሳሌም ኮነ ኢላ ንቢቢሲ፣ "ሎሚ ኣነ እየ ዝጋብዘካ" ኢላ ብንግህኡ ቢራ ከተስትዮ ጀመረት። ኣርባዕተ ቢራ ክሳብ ዝሰቲ ሓንሳብ ኣብ ጣውላ ምስኡ ኮፍ ስለ ዘይበለት፣ "እንታይ እያ ክትብለኒ?" ኢሉ ሸገርገር በለ። ኣብቲ ባር ምርኣይ ምስ ሰኣና ካብ ዝነበሮ ጽምዋ ክገላገል ቁሩብ ምንጪ ቆጸርኡ እንተነገረቶ ኢሉ፣ "ኣቲ ሄለን ንዕሞ ሓንሳብ" ኢሉ ብኢዳ ሒዙ ኣብ መኣዱ ኮፍ ኣበላ። ከስሕቓ ድዩ ደልዩ ወይስ ሓሶት ተዛሪብካ ሓቂ ርኸብ ገይርዎ? ስምዕኒ እንዶ፣ ሳሌም ደኣ ብምሒር ምልምማድ ዶ ዘይሓሰበቶ ብፍቕረ ደለው ኢላ ኮይና? ምስ በላ ትምልሰሉ ክሰምዕ ብጎቦ ዓይና እናጠመተ ተጸበያ። ሄለን፣ ቢቢሲ ኸኣ ወደይ፣ ደሊኻዮ ሞይትካ። ደጊማ ሰሓቕ ፈነወቶ። ተፈቃሪስ ካልእ እዩ መዓረይ፣ ንስኻ ደኣ ናይ ፍቕሪ ቪዛ ኣብ ኢድካ ሓውያትካ እንድያ። ስቕ ኢልካ ደኣ ኣቃጢብካ ጭረም። ክረምትኻ እያ ሎሚ ትመስል። ቢቢሲ ነብሲ በለቶ፣ ገና ሰሓቕ ምቁራጽ እናኣበያ። ስምዕኒ እንዶ፣ እንታይ ዋይ ምሩቐይ ጓለይ፣ ኣነ ዝፈልጦ ዲኸ? ኣታ እዚኣ ሰሪን የብላን። ካብዞም ቆልዑ ኣፍቂራ ከይትኸውን ከይተራኽሰና። ዘረብኦም እዩ ዝኸፍኣካ በጃኺ። ኣንታ ምስ ዓመይ ከይተባእሰኒ፣ ካብ ኣፋ እኮ ኣይረኸብኩዎን፣ ግን ከምዚ ናይ ምስ ኣፍቀረት ትገብሮ ቀጨውጨው ኣለካ ምሽ? ሕማቕ እያ ቀንያ በቃ። ኣንታ ክንደይ ተዓዲላ፣ ነቲ ኣፍቅር፣ ነቲ ኣመቅር፣ ነቲ ሕቑፍ፣ ነቲ ግድፍ፣ ኣላ ሳሌም ሽኮር። እዋይ በዓል ኣነ ኸኣ በለ፣ ነቲ ኣብ ፍቕሪ ዘለዎ መትከልን እምነትን ምስ ባህርያት ሳሌም እናመዛዘነ ብኣስተንትኖ ርእሱ እናነቕነቐ። ቢቢሲ ሓወይ፣ ዘይተገምጠለ ይሓርር እኳ ዝበሃል፣ ቁሩብ ኣዒንትኻ ዘይትኸፍቶ። ንዓኻ ዝጥምታ ኣዒንቲ ኣብዚ ከባቢ ይህልዋ እየን፣ በለቶ ቁሩብ ሕሉፍ ህይወቱ ተረስዐ ብማለት። ግደፍና በጃኺ፣ ብቐደሙ ሰብን ሎተርን መዓስ ይኾነለይ፣ ምስ በላ፣ ሰሓቓ ምቁጽጻር ስኢና ካብ ኮፍ ዝበለቶ ብድድ ኢላ፣ ስቕ ኢልካ ኢኻ ንስኻ፣ ኢላ ንሳሌም ክትጽውዓሉ ከደት። ምስቲ ዝሓደሮ ስኽራን ሽዱሽተ ቢራ ወሲኹ ምውቕቕ ኢልዎ እዩ ነይሩ። ደንጉያቶ ክርበሽ ዝጸንሐ ቢቢሲ፣ ሳሌም ገና ኮፍ ከይበለት፣ "ኣቲ ሳሌም፣ ዝጠቅምን ዘይጥቅምን ከም ዝሽርሽረኒ እንዳፈለጥኪ ህልም ትብሊ?" በላ ሕርቕ ኢሉ። ናይ ትማሊ መስተ እንድዩ ከቢድኒ፣ እንተፈኾሰኒ ነብሰይ ክሕጸብ ጸኒሐ። ሶሪ፣ ኣጸብየካ ምሽ? በለቶ ኮርዩ ገዲፍዋ ከይከይድ እሞ፣ እታ ዕድል ከይትኸስራ እናፈርሐት። ደሓን በቃ ኮፍ በሊ። እንታይ ኸ ምኽንያት መጋበዚና እባ ክንፈልጥ? መቸም ነጻ ምሳሕ ዝበሃል የለን። ምስ በላ ዝሓፈረት እንክትመስል ድንን ድንን በለት። እንታይ ደኣ ዘይኣመልኪ ሳሊ ሽኮር? ሳሌም እኮ እታ ድላያ ክትገብር ዘይትጽገም፣ ዝሓሰበቶ ከይገበረት ዘይትድቅስ ሰብ ኢለ እየ ዝምክሓልኪ፣ በላ መታን ቅልጥፍ ኢላ ክትነግሮ እናተባብዓ። ጽቡቕ ኣለኻ፣ ኢላ ዘይከም ካልእ እዋን የዒንታ እንታይ እዋነን ንብዓት ቆጺረን ክትነብዕ ምስ ረኣያ ብጣዕሚ ሓዘነ። ሳሌም፣ ከምዚ ዘይጽበየኪ መን እዩ ንገርኒ እንዶ፣ እቲ ሰብ ፈልጦ ድየ ኣነ? በላ ከይተረድኦ፣ ኣፍቂረን ከይበለቶ ምስ ሄለን ዘዕለልዎ ዕላል ባዕላ ሳሌም ዝነገረቶ እናመሰሎ ናይ ሓውሲ ስኽራን ብዝኸደ ላህጃ። ሳሌም፣ ኦሮማይ ፈሊጡኒ ኣሎ ኢላ ግዲ ኮይና፣ እወ ትፈልጦ ኢኻ። መን ይባ እሞ ንገርና? ኢሉ ንኽፈልጦ ብሕቶ ኣዋጠራ። የዒንታ ድሮ በርበረ መሲሉ ብዝተቖራረጸ ድምጺ፣ ዮናታን ኢላ ኣድመጸት። ዮናታን? ንኽዝክሮ የዒንቱ ንናሕሲ ገዛ እናንቃዕረረ ግን ክመጸሉ ኣይከኣለን። መን ዮናታን? ኣይፈለጥኩን፣ እስከ ዘክርኒ። ዮናታን ደኣ እቲ ቀይሕ ነዊሕ ዲጄ ዘጻውት ኣሚቸ ምሽ ኣሎ? ርእሳ ናብ ጣውላ ኣድኒና ብጽፍራ ጣውላ ክትጽሕትር ዝረኣያ ቢቢሲ ማዕረ ክንደይ ተሓሚሳ ቀንያ ንምግማት ኣይተሸገረን። ካብ ዘላቶ ቀዛኒ ሃዋህው ከናግፋ ብማለት ድማ፣ ኦኬ! እዋይ፣ ትጥምቲ ጓል ሓራም። ኣቤት መልክዕ፣ ኣቤት ቁመና። ፖው! ተሓዚኺ ጽቡቕ እዩ ዘፍትወሉ። ምስ በላ ጾራ ዘራገፈት እናመሰላ ክትስሕቕ ጀመረት። መዓስ ከተምጽኦ ኢኻ ንዮኒ? ሓተተቶ ከይተረድኣ ሽዑ ንሽዑ ክኾነላ እናተመነየት። ብባህርያታ ምግራሙ ዝወደአ ቢቢሲ፣ ኣየ ዘፍቅር ኢሎሞስ ዓሻ? ኣቲ ከምዚ ንኣውደ ዓመት ኢልኪ ዝገዛእኽዮ በጊዕ እምበር ጌርክዮ? ኣላ ሳሌም ሽኮር፣ ከነምጽኦ ኢና። ምስ ኣምጻናዮም ከኣ ንሶም የውጹና እምበር፣ በላ ከስሕቓ ብማለት። ኖ፣ ኖ፣ ቢቢሲ፣ ንዓኻ ዘውጻካ የለን፣ እዚ እኮ ገዛኻ እዩ። ግን መጀመርታ ከተላልየኒ ኢኻ ምሽ? ቅድሚ ናብዚ ሒዝካዮ ምጻእኻ። ከምኡ ዶ ይሓይሽ? እይ ቢቢሲ ሓወይ፣ ከመይ እንተገበርና ይሓይሽ? ኢላ ናይ ዓቕሊ ጽበት ሕቶታት ደርደረትሉ። ኣቲ ወዲእኺ ኣለኺ፣ እንታይ ይገብር ባዕለይ ኣለኹ፣ ጸገም የብሉን። ምስ በላ ፍኹስ በላ። ንሄለን ጸዊዓ ድማ ንዓይን ንቢቢሲን ክልተ ቢራ እባ ኣምጽልና ኢላ ኣዘዘት። ይቕጽል።